ዝኸበርኩምን ዝኸበርክንን ኣብ መላእ ዓለም እትርከቡ ተኸታተልቲ እዚ ሓድሽ ንኡስ መደብ ምስትምቓር ሃገራዊ ደርፍታት ኣብ ኤሪትሪያን ሜድያ ኔትወርክ፣ ከመይ ትኾኑ? ከምቲ ኣብ መወዓውዒ ክትከታተልዎ ዝቐነኹም፣ ካብ መብጽዓና መሰረት፣ ነቶም ብኣካል ዝተሳተፍኩሞ ተዘክሮታትኩም ንምሕዳስ፣ ነቶም ብምስማዕ ጥራይ እትፈልጥዎ ድማ ታሪኽ ብምድህሳስ ዝተፈላለዩ ኣብ በበይኑ እዋናት ዝፈርዩ ሃገራዊ ደርፍታት እነስተማቕረሉ መደብ ካብ ሎሚ ጀሚርና ብተኸታታሊ ናባኻትኩም ንምቕራብ ምድላዋትና ኣጽፊፍና ተበጊስና ኣሎና። እዚ መደብ ንኽዓብን ዝያዳ ውጽኢታዊ ኮይኑ ንኽቕጽልን ናታትኩም ምትብባዕ፣ ሞራል፣ ምድግጋፍን ከም ዘድልየና እናገለጽና፣ ሃናጺ ርእይቶታትኩምን ኣራሚ ነቐፌታታትኩምን ንኸይፍለየና ንምሕጸን። ኣብቲ ንልዕሊ 100 ዓመት ዝቐጸለ ናይ መግዛእቲ ዘበን፣ ኣብ ሃገርና ንኹሉ እቲ ዝግበር ዝነበረ ግፍዕን ኣብ ልዕሊ ህዝቢ ዝወርድ ዝነበረ ሕሰምን፣ ካብቲ ብኣፋዊ ታሪኽ ዝንገር ኣባሓጎታትና ኣብ ዝተፈላለየ ኣጋጣሚታት ዝብልዎ ዝነበሩ ማሰን መልቀስን ጀሚሩ፣ ብዝተፈላለየ ስነ ጥበበኛታት ሃገርና ብመልክዕ ግጥሚ፣ ደርፊ፣ ድራማን ካልእ ዝተፈላለየ ዓውደ ስነ ጥበብን ብዙሕ ተባሂሉን ተደሪሱን እዩ። ዝተፈላለያ ማሕበራት ቲያትር፣ ጉጅለታት ባህሊ ቆይመን እውን እዚ ኢልካ ኣብዚ ሓጺር ናይ ፈነወ ግዜ ክግለጽን ክጽብጸብን ዘይክእል ኣዝዩ ብዙሕ ንሞራል ህዝቢ ክብ ዘብል ንህሉው ኩነታት ብንጹር መንገዲ ሓቢሩ ክትጓዓዘሉ ዘለካ መንገዲ ዝሕብር ዝተፈላለየ ክሳዕ ሕጂ ካብ ኣእምሮ ማንም ኤርትራዊ ዘይሃስስን ፍርያት ፈርዩ እዩ ብስነ ጥበብ። ከም በዓል ማምሃል፣ ማትኣ፣ ሮኬት ባንድ፣ ዘርኣይ ደረስ ባንድን ካልኦትን ብፍቕራዊ ደርፍታት ኣምሲለን ዝሰርሕኦ ዝነበራ ድራማታትን ደርፍታትን ናይ ክንደይ ሃገራውያን ወኒ ዘይነውነወን ስምዒት ዘየበራበረን ክሳዕ ሕጂ ድማ ህያውነቱን ተፈታውነቱን ዓቂቡ ሃገራዊ ሓወልቲ ኮይኑ ይነብር ኣሎ። ክብሪ ይኹኖም ነፍረይቱ። ብድሕሪ እዚ ካብዚ ክግለጽ ዝጸንሐ ብዘይፍለ ኣብ ግዜኡ ዓቢ ኣስተዋጽኦ ብምግባር ኣብ ምዝንጋዕ፣ ምጉስጓስ፣ ምትሕልላፍ ሓበሬታን ምኽዕባት ፍቕሪ ሃገርን ሃገራውነትን ዝዓበየ ተራ ዝጻወት መሳርሒ ኮይኑ ዝቐጸለን ስነ ጥበብ፣ ኣብቲ ኣብ መስከረም 1961 ተመስሪቱ ን30 ዓመታት ዝቐጸለ ንርስቲ መሬትን ክብሪ ደቀባትን ኣንጻር ሕሱም ባዕዳዊ መግዛእቲ ዝተኻየደ መሪርን ዘይተጸዓድን ርእሰ ምርኮሳን ቅኑዕ ራእይን ዝመንቀሊኡ መትከላዊ ብረታዊ ህዝባዊ ቃልሲ ንምምጻእ ናጽነት ኣዝዩ ብዙሕ ንሞራል ህዝብን ተጋዳላይን ዘለዓዓለ ዓወታትን ገስጋስን ህዝባዊ ሰራዊት ዘበሰረን ቀጻሊ ጉዕዞኡ ዝኣመተን ታሪኽ ዝሰነደን ባህልን ባህርን ከይብረዝ ዝደረኸን ብዙሕ፣ እረ ኣዝዩ ብዙሕ፣ ፍጹም ዘይርሳዕ፣ ካብ ኣእምሮ ማንም ኤርትራዊ ዘይሃስስ ዝተፈላለየ ስነ ጥበባዊ ስራሓት ፈርዩ እዩ ብኤርትራውያን ስነ ጥበበኛታት ኣብ ሰውራ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ንሎሚ እምበኣር፣ ሓንቲ ካብቲ ብዙሕ ደርፍታት ሜዳ ንድሕሪት ምልስ ኢልና፣ እዛ ኣብ 1988 ድሕሪ ምድምሳስ እዚ ናደው፣ ጩራ ናጽነት ብደጓሒ መልክዑ ይረኣየሉ ብዝነበረ እዋን፣ ብሓንቲ ካብተን ብዙሓት ኣብ ሰውራ ዝፈረያ ጉጅለታት ባህሊ ህዝባዊ ግንባር ሓርነት ኤርትራ ዝኾነት ጉጅለ ባህሊ ሓዮት፣ ኣብቲ ኣብ ሃገረ ሱዳን ንምዝንጋዕን ምጉስጓስን ኤርትራውያን ስደተኛታት እተካይዶ ዝነበረት ዑደት፣ ንመጀመርያ ግዜ ኣብ ከተማ መደኒ ንምርኢት ዝቐረበት፣ ብክቡር ኣቦና ገዲም ስነ ጥበበኛ ሰለሙን ድራር ኣብ ዝተዳለወ ሕደማ፣ ስነ ጥበበኛ ድምጻዊ ሙሉጌታ በይን ወዲ ዛግር ዜማ ሰሪሑ፣ ባዕሉ ወዲ ዛግር ዝደረፋ ተወሊደላ ምባል እትብል፣ ኣብ ዝሑል ዘመናዊ ሙዚቃ መሰረት ዝገበረት፣ ህድኣት ዓጢቓ ቁልፊ ብዙሓት ኤርትራውያን ስደተኛታት ገጥ ዘበለት ህያው ስነ ጥበባዊት ስራሕ፣ ምስዚ ሕጂ ተኸሲቱ ዘሎ ህሉው ሃገራዊ ኩነታት ኣነጻጺረ ንምስትምቓራ ተበጊሰ ኣለኹ። ኣብ ቀጻሊ እውን ኣብ ዝተወሰነ ግዜ ካልእ ኣብ ርእሰይ ገለ ጦብላሕታታት ዝፈጥርን ሕጂ እውን ብህድኣት ኣስተብሂልካ እንተ ተስተማቒሩን ተዳህሲሱን ገና ምስ ዕቱብ መልእኽቱን ዘይሃስስ ዝኽርታቱን ዘሎ ዘለኣለማዊ ሓወልቲ ኮይኑ ዝቕጽልን ናብ ውሉድ ወለዶ ምስ መቐረቱን ብልጫታቱን እናተሰጋገረ ዝነብርን ዘሎ ሃገራዊ ደርፍታትና ብኸምዚ ኣገባብ ብውሱን ዘየመክሕ ዓቕመይ ከስተማቕርን ናብ ተኸታተልተይን ሰዓብተይን ከብል ክፍትን እየ። ፍስሃ ወሰላም ዘለዎ ሰናይ ምክትታል እናተመነኹ፣ ምትብባዕኩምን ንዕብየተይን ቀጻልነተይን ዝድግፍ ርእይቶታትኩምን ክመሓየሽ ኣለዎ እትብልዎ ነቐፌታታትኩምን ኣይፈለየኒ። እዛ ተወሊደላ ምባል ዝብል ተጀሚሩ ዘይተዛዘመ ዝመስል ሓሳብ ከም ኣርእስቲ ሒዛ ተበጊሳ ዘላ ስራሕ፣ ኣብ ኣገጣጥማኣ ምሩጻት ብዝኾኑ ብግቡእ ዝተኸምከሙ ቃላት ተሃኒጻ ንጎስጓሳዊ ዕላማ ተባሂላ ዝተዳለወት ሕደማ፣ ኣብዚ ሎሚ እዋን ኮይንካ እንክትዕዘባ፣ ኣርእስታ ጥራይ ሒዝካ፣ እንታይ እሞ ተወሊደላ ምባል? እዛ ስራሕ ብዛዕባ እንታይ እያ ክትዛረብ ደልያ? ነቓፊት ድያ ኣተባባዒት? ኣራሚት ድያ ክትከውን ወይስ ካልእ ብዙሕ ሕቶታት ክተለዓዕል እትኽእል ብልጽቲ ጻዕሪ ዝሓለፋ ስራሕ ከም ዝኾነት ቅጅል ትብለካ። ምኽንያቱ ኩሉ ግዜ ኣርእስቲ ኣማቲ ወይ ኣተንባሂ ኮይኑ ንምሉእ ትሕዝቶ ብሃንቀውታ ክትከታተሎ ዝድርኽ ደኣ ክኸውን ኣለዎ እምበር፣ ኩሉ እቲ ክትብሎ ዝደለኻ ግልጽልጽ ኣቢልካ ዝሕብር ደርጓሒ እንተኾይኑ፣ ብዙሕ ትርጉም ዝህብ ኣይኮነን። ብሓፈሻ ኣብ ኩሉ ዓውዲ ስነ ጥበብ፣ ብፍላይ ድማ ኣብ ግጥሚ፣ ኣብ ኣርእስትኻ ይኹን ክትብሎ ዝደለኻ ሓሳብ፣ ደርጓሒ ትሕዝቶ ዘለዎ ኣገባብ እንተ ተጠቂምካ፣ ብዙሕ መሳጥነትን ተቐባልነትን ክህልዎ ከም ዘይክእል ፍሉጥ፣ ብዙሓት ክኢላታት እዚ ዓውዲ ዝደጋግምዎ ነገር እዩ። ከምዚ ክሳብ ዝኾነ ድማ፣ ግሉጽ ኣርእስቲ ተጠቂምካ፣ ዝኾነ ዓይነት ጥበባዊ ስራሕ ብደርጓሒ ኣገባብ ንምስራሕ ሃለኽለኽ ካብ ምባል፣ እቲ ግሉጽን ደርጓሕን ጌርካ ዝሃነጽካዮ ኣርእስቲ ጥራይ ጽሒፍካ ትም ምባል ተመራጺ ይኸውን ሓደ ሓደ ግዜ። ኩሉ እቲ ክትብሎ ዝደለኻ ኣብ ኣርእስትኻ እንተ ኣጠቓሊልካዮ፣ እንታይ ካልእ ተወሳኺ ድኻም ኣድለየ? እዛ ስራሕ ግን ከምዚ ኣብ ኣርእስቲ ዝረኣናዮ እንታይ ክብል ከም ዝደለየ ኣዋጢሩ፣ ብሃንቀውታ ከም እትከታተል ገይሩ ኣሀንጥዩ፣ ብሰለስተ ጽፉፋት ኣኣርባዕተ ነግሒ ዝሓዛ ማይ ቤትን ሓንቲ ክልተ ነግሒ እትውንን ኣብ መንጎ መንጎ ተደጋጊማ እትመጽእ ኣዝማችን ዝቖመት፣ ንዘበገሰቶ ርእስቲ ብንጹር ኣበሃህላን ወንኻ ዘለዓዕል ስምዒትን መልእኽታት ተተሓላልፍ፣ ውሕሉል ጥበብ ዝፈሰሳ ንመዋእል ሓወልቲ ኮይና እትነብር፣ ኣብ ሰዓታ ርእሲ ብዙሓት ሎሚ ብህይወት ዘለዉን በጃ ዝሓለፉን ጀጋኑ ግፍፍ ኣቢላ ናብ መሳርዓት ህዝባዊ ግንባር ዘኽተተት ፍልይትን ተዘካሪትን ዓባይ ሃገራዊት ስራሕ። ካብ ጸሓፊ ሕደማን ዘያምን ክሳብ ድምጻዊ እዛ ስራሕ ንዘለዉ ኩሎም እጃሞም ኣብዛ ስራሕ ዝተዋጽኡ ሙዚቀኛታት፣ ካልኦት ስነ ጥበበኛታትን በዚ ፍሉይ ኣጋጣሚ ልዑል ኣኽብሮት ዝዓዘዞ ጥበባዊ ምስጋናይ ከቕርበሎም ቃሕ እብለኒ። ኩሉ ግዜ ወዲ ሰብ ተወልደ ማለት ሞተ ማለት ምዃኑ ዘይኣምንን ነዚ ብህሎ ዘይፈልጥን ከቶ የልቦን እንተበልኩ ምግናን ዘይምዃኑ ኣዳዕዲዐ ዘረጋግጾ ኩሉ ዝኣምነሉ ሓቂ እዩ። ገለ ገለ ለባማት ከም ዝብልዎ እውን ኣብ ዓለም መጺእካ ብህይወት እንከሎኻ ክንደይ ዕድመ ኣቑጺርካ ዘይኮነ ኣብዛ ክራይ ዓለም ክሳብ ዝጸናሕካ እንታይ ኣፍሪኻ እዩ እቲ ዝዓበየ ሕቶ። እዛ ንሎሚ ከነስተማቕራ ሓርየያ ዘለኹ ደርፊ ድማ ኣብዚ ዕቱብን ግድን ክምለስ ዘለዎን ዘየሻሙ ርእስቲ እያ ኣተኲራ ዘላ። ጎድፋ ዘይቐብር ጸሪጉ ሕንዛ፣ እሾኻ ዘይነቅስ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ጣቋ። ጎድፋ ዘይቐብር ጸሪጉ ሕንዛ፣ እሾኻ ዘይነቅስ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ጣቋ። ጎድፋ ዘይቐብር ጸሪጉ ሕንዛ፣ እሾኻ ዘይነቅስ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ብደቃ ተወሊደላ ምባል የብሉን ታጓ። ይትረፍ ዶ ሃገር ብዓባያ፣ እታ ንውልቅኻ ብሕት ኢልካ እትነብረላ ንእሽቶ ቤትካ እውን እንተዘይደልዲላን ርግኣት ረኺባ ብኹልንትናኣ እንተዘይቀሲናን እፎይ ኢልካ ክትነብር ማለት ፍጹም ዘይሕሰብ ጥራይ ዘይኮነ፣ ጠቕሊልካ ክሕለም እውን ዘይክእል ነገር እዩ። ኣብዚ ነጥቢ እዚ፣ ኣባል እዛ ቤት ዝኾነ ኣካል ወይ ዝኾነ ተወሊደ እየ ዝብል ወዲ ሃገር ካብቲ ቅሳነት ከሊኡ ዘሎ ተጻባኢ ንኸድሕን ብውዲ እጅግኡ እንተዘይሰብሲቡ ብርግጽ ዘይምውላድ ይሓይሽ። ትርፍ ይብሉ ኣቦዋት። ይትረፍ ንምንባርካ ዝፈታተን ክቡር ህይወት እናጥፈአ ዝርካቡ ሃብትኻ ከጉሕጉሕ ዝሃቀነ ሕሱም ገዛኢ፣ ኣብ ሳእንኻ እትኣቱ ንእሽቶ ጸጸር እውን ትኹን ግርህ ኢልካ ተቐላጢፍካ ከተውጽኣ እንተዘይክኢልካ፣ ኣደዳ ከቢድ ስቓይን ጥራሽ ዘይምሕር ሞትን ክትገብረካ ዓቢ ተራ ኣለዋ። ካብታ ናተይ ትብላ ናይ ሓላልካ ዝኾነት ቤትካ ነቒሉ፣ ንምብትታንካን ጥፍኣትካን ዝሓለነ፣ ርስትኻ ደልዩ ንዓኻ ዝተጸየነ ሕሱም ገዛኢ ደኣ እሞ ከመይ ኢሉ ከቕስን? ሙቐት ገዛኻ ተሓሲሙካ፣ ኣብ ፈቖዶ በረኻን ስንጭሮን ህይወት እናተኸፍለ፣ ኣንጻር መግዛእትን ብድዐን ቃልሲ እናተኻየደ፣ በቲ ካልእ መዳይ ድማ ክቡርን ሕፉርን ደንበ ዘለዎ ወደባት ኣብ ዓዲ ጓና ተበታቲኑ ገጽ ሰብ እናረኣየ ተሾቕሪሩ ክነብር ባህ ዝብሎኸ መን ክህሉ ይኽእል? ዘተንፈስካ እናመሰለካ፣ ኣብ ኩርኳሕ ኣራጢጥካ ቅሳነት ዘይብሉ ልዋም ዝተሓሰሞ ናብራ ካብ ምሕላፍ፣ ዘልኣለም ዘነይት ታሪኽ ሰሪሕካ፣ ድሕሬኻ ንዝተርፉ ቅሳነትን ሩፍታን ዓዲልካ፣ ተዃዕኒኖም ዝዝክርዎ ሽም ገዲፍካ ብኽብሪ ምሕላፍ ይሓይሽ። ነዚ ርጡብ ኣብ ግዜኡ ዝተተግበረን ሕጂ እውን እንተኾነ ኩሉ ክኣምነሉ ዘለዎን ሓቂ ድማ እያ እዛ ስራሕ ከምዚ ብምባል ብውሕሉል ኣበሃህላ ትገልጾ። መን ባህ ኢልዎ ከርተት ዓዲ ጓና፣ መንከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቀላጽምና ነልዕል ዕንይንይ ከይበልና። መን ባህ ኢልዎ ከርተት ዓዲ ጓና፣ መንከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቀላጽምና ነልዕል ዕንይንይ ከይበልና። እዛ ስነ ጥበባዊት ስራሕ ብጥበባዊ ኣበሃህላ ኣቢላ ካብ ኩርካሕ መዳቕሶኻ ንኽትበራበር እትንቕንቕ ዓባይ ብልጽቲ ስራሕ። ዝያዳ ዝዓበየ ብልጫኣ ድማ ነቲ ዝተሰርሓትሉ እዋን ጥራይ ዘይትውክል ኣብ ዝተፈላለየ ግዜ ኣድማዒት ኮይና እትቕጽል ምዃና እዩ። ዝኾነ ስነ ጥበባዊ ስራሕ ንዝተወሰነ ግዜ ኣድማዒ ኮይኑ ሰሪሑ ብኡ ኣቢሉ ዝጠፍእን ካልእ ግዜ እንክትሰምዖ እንትርፎ ዝኽሪ ናይቲ ዝቐረበሉ ግዜ ካልእ ዝኾነ ስምዒት ዘይፈጥርን ምስ ግዜ ዘይጓዓዝን እንተኾይኑ ኣብ ገለ ሸነኹ ድኻም ኣለዎ ማለት እዩ። እዛ ንሎሚ ሓሪናያ ዘለና ስራሕ ግን ከምዚኣቶም ዘይምዃና ድሮ ከባቢ 30 ዓመትን ልዕሊኡን ዕድመ ኣቑጺራ እንከላ እንሆ ኣብዚ ሎሚ እዋን እንክትሰምዓ ምስዚ ዘሎ ኩነታት እትሰማማዕን ሕጂ ዝተሰርሐት ሓዳስ ዕዮን ኮይና ትስምዓካ። ሓሊብ ኣልቦ እዩ ዘይኣንሰሰ፣ ኣይጎምድን እያ ቅጫ ዘይሓረሰ። ሓሊብ ኣልቦ እዩ ዘይኣንሰሰ፣ ኣይጎምድን እያ ቅጫ ዘይሓረሰ። ሓራም። ከይጸዓርካን ከይደኸምካን ብኾፍካ ዝኸውን ከቶ የልቦን። ካልእ ዝኸፍአን ዝገደደን ንዝኾነ ኣእምሮ ዘለዎ ዓቕሚ ኣዳም ዝበጽሐ ዘይወሓጠሉን ክርድኦ ዘይክእልን ነገር ድማ ኣብ ምቹእ መዓርፎ ኣራጢጥካ ተቐሚጥካ ጠጥዑሙ እናበላዕካን እናሰተኻን ከምዚባ ከምቲ ምባል ትርጉም ዝርከቦ ኣይኮነን። ኢድ ከይሓወስካን እጃምካ ከየበርከትካን መልሓስ ጥራይ ሒዝካ ብኾፍካ ይትረፍዶ ኣብ ምምላእ ናይ ውልቅኻ ቤትን ምምዕባል እታ ብዙሕ ዋጋ ዝኽፈለላ ዘሎን ሃገርን ነዛ ንበይንኻ ንኸብድኻ እኳ ክትከውን ዝከኣል ኣይኮነን። ስለዚ ድማ እትደልዮ ነገር ንምርካብ ስብሱብ እጅገን ብጉስ መንፈስን ክህልወካ ይግባእ። ትደልዮ ንምርካብ ትፈትዎ ምስኣን ዝብል ኣበሃህላ ከም ዘሎ ዘይምስሓት። ሓሊብ ኣልቦ እዩ ዘይኣንሰሰ፣ ኣይጎምድን እያ ቅጫ ዘይሓረሰ። ስለዚ ድማ እዛ ስራሕ ከምዚ ትብለና ኣላ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኩኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ፣ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ኣጋጣሚ ብዝረኸብክዎ ሃንደበታዊ ዕድል ምስ ጸሓፊ ሕደማ እዛ ናይ ሎሚ ምስትምቓርና ሓሪናያ ዘለና ደርፊ ኣብ ዝገበርክዎ ዕላል፣ ብፍላይ ኣብ ኣሰራርሓ እዛ ማይ ቤት ሓደ ዓቢ ክውቃዕ ዝነበሮ ሸቶ ኣብ ግምት ኣእትዩ ከም እተዳለወ፣ ኣብ ተሰማዕነታ ግን ካብ ጌጋ ርድኢት ዝነቐለ ካልእ ዘይተደልየ ስምዒታት ተራእዩ ከም ዝነበረ ኣዕሊሉኒ። መፍቶተይ ከም ዝበለ ደላዪ፣ ኣነ እውን እዚ ስቡሕ ታሪኽ ሰሚዐ ንበይነይ ኣብ በይነይ ክገብሮ ቃሕ ስለ ዘይበለኒ፣ ንጽሑፈይ ደጊመ ክርእዮን ቃል ደራሲ ከካትተሉን መሪጸ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። እዚ ክበሃል እንከሎ ይብል እሞ ገዲም ተጋዳላይ ስነ ጥበበኛ ኣቦና ሰሎሙን ድራር፣ ብዙሕ ሰብ ነታ ንዛሪ እትብል ቃል ንበይና ቆንጪሉ ብምውሳድ፣ በቲ ንሕና ዝሓሰብናዮን ከም ድሌትና ዝኾነ ውጽኢት ዝረኸብናሉን ዘይኮነስ፣ በንጻሩ ስለ ዝተረድእዋ፣ ብዙሕ ደስ ዝበሎም ተዛሪቦም። ኣብቲ ግዜ እቲ ኣብ ባይታ ንዝነበረ ኩነታት ግዲ ዘንጊዖም ወይ ሰሪ ዘይምስትብሃሎም፣ ህዝባዊ ግንባር እናደኸመን ዓቕሙ እናተጸንቀቐን እዩ ዝኸይድ ዘሎ። እንሆ እኳ ነርክቦ ንዛሪ ኢሎም ክደርፉ ጀሚሮም። ውሕጅ እኮ ኣብ ምውድኡ እዩ ዝዛሪ እናበሉ ኣፎም መሊኦም ዝተዛረቡ ብዙሓት፣ ኣዝዮም ብዙሓት ነይሮም። ብትኽክል ድማ ቋንቋ ከከም ኣከባቢኡ ትርጉሙ ክፈላለ ይኽእል እዩ። ኣብ ኣጠቓቕምኡ ይኹን ኣበሃህልኡ ድማ ካልእ ዝተሓስበ ካልእ ከስምዕ ይኽእል እዩ ብዝበለኒ ዝን ኢለ ድሕሪ ምሕሳብ፣ እዚ ኣብ ቋንቋ ብሓፈሻ ኮይኑ፣ ኣብ ዓውደ ግጥሚ ድማ ካልእ ኩልና እንፈልጦ ምስጢር ከም ዘሎ ትዝ ኢሉኒ። ግጥሚ ከም ጸሓፊኡ ዘይኮነ፣ ከም ነባቢኡ እዩ ዝትርጎም። ሓንቲ ግጥሚ 10 ሰባት ኣንቢቦማ፣ 10 ነናቶም ትርጉም ክህብዋ ተኽእሎ ከም ዘሎ ስለ ዝተረድኣኒ፣ ንዘበገሰለይ ዕላል ብጽሞና ክከታተል መረጽኩ። እዚ እናኾነ ግን፣ ይብል እሞ ዕላሉ እንክቕጽል ስነ ጥበበኛ ሰለሙን፣ እቲ ኣብቲ ስራሕ ክበሃል ተደልዩ ዝነበረ መልእኽቲ ብትኽክለኛ መልክዑ ዝተዓዘቡን ትርጉሙ ብንጹር ሻዕ ኢሎም ዝተረድኡን ካብዞም እንብሎም ዘለና ዝበዝሑን ዝለበሙን ብዙሓት ሃገራውያን ግን ብሓደ ንቕሎ ሓፍ ኢሎም ናብ ሜዳን ብምውጻእ ካብቲ እዛ ደርፊ ንመጀመርያ ግዜ ንምርኢት ዝቐረበትሉ ሃገረ ሱዳን ንእለቱ ንሜዳ ተጓሕጒሖም ዛርዮም። ኣስተብሂልካ ዶ? እቲ ምዝራይ ኣብ ሜዳ ኤርትራ ዘይኮነ ነይሩስ ካብ ዝተፈላለየ ስፍራ ዓለም ናብ ሜዳ ኤርትራ እዩ ዝብል እቲ መልእኽቲ ክብል ኣዝዩ መሳጢ ዛንታ በቲ ኣዝዩ ደስ ዘብል ናይ ምውርራስ ስምዒት ምስ ኣስነቐኒ ብኹርዓት ፍኽንን ኢለ ኣሰይ ኣነስ እንቋዕ ውላድኩም ኮንኩ በልኩ ብውሽጠይ ንውሽጠይ። ኣብ ውሽጠይ ብዝተፈጥረ ዘዕግብ ሓበን ድማ እዛ ብልሒ ዝመንቀሊኣ ኣብዛ ማይ ቤት እትርከብ ጥበብ ኣብ ምስትምቓረይ ከይገለጽክዋ ክሓልፍ ኣይደለኹ። ካብ ደራሲ ምሉእ ፍቓድ ድሕሪ ምርካበይ ድማ ከም መዘክር ክትኮነለይ እናተተምነኹ ከምዚ ክብሎ ዝጸናሕኩ ገይረ ኣስፊረያ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ፣ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ፣ ኮታ ዘይመከተ፣ ታሪኽ ኣልቦ እዩ ብደዉ ከም ዝሞተ። ቀጺሉ ኣብዛ ማይ ቤት ካልእ ዓቢ ሓላፍነት ዘሰክም እሞ ድማ ናብ ኣርእስቲ ብምምላስ ዝኸበደ መልእኽቲ ዘሕልፍ ማራኺ ጥበብ ዝተሓወሶ ክሳዕ ሎሚ ኣብ ልሳን ዝኾነ ኤርትራዊ ዘላን ዘይትርሳዕን ኣበሃህላ ኣቢሉ እዩ ምስ ዘንቀሎ ኣርእስቲ ብምትእስሳር ትሕዝቶ እዛ ስራሕ ዝዛዘም። ሎሚ ዘይከተተ ብደዉ ከም ዝሞተ። ብርግጽ ከምቲ ገዲም ኣላይ መድረኽ ዳይሬክተርን ተዋሳኣይን ስነ ጥበበኛ ሚካኤል እምሃጼን ጀንደ ኣብ መወዓውዒ ሃገራዊ ኮርፖሬሽን መድሕን ኤርትራ ኣብ ተኸታታሊት ኮሜድያዊት ፊልም እንዳ ዝማም ዝበሎ፣ ትማል ታሪኽ፣ ሎሚ ዕድል፣ ጽባሕ ድማ ምስጢር ክሳብ ዝኾነት፣ ብናይ ትማል ፍጻሜ ተማሂርካ፣ ብናይ ሎሚ ዕድል ተጠቂምካ፣ ንምስጢር ጽባሕ ድሉው ኮይንካ ምጽናሕ እዩ ጥበብ። በዚ ብሉጽ ኣካይዳ ምጉዓዝ ደኣ እዩ ውሕልነትን ብልሕን እምበር፣ ኢድ ከይሓወስካ፣ ከምዚ ዘይኮነ፣ ከምቲ ዘይተገብረ እናበልካ፣ ኢድካ ኣጣሚርካ ኣብ ዓውለማዊ ምዕባለታት ተሓቢእካ ምድኻር ትርጉም ዝህብ ነገር ኣይኮነን። እሞ ሕጂ እውን እቲ ግዜ ገና ኣይሓለፈን። ንምብርባር እኹል እዋን ኣሎ። ሃየ፣ ብዝተፈላለየ መንገዲ ረኺብና፣ እዛ ዓቢ ትርጉም ዘለዋ ሃገራዊት ደርፊ እናሰማዕና፣ እቶም ኣብ ምረሻ ዘለና ንምረሻና ናብ ጉያ ብሓምሻይ ማርሻ ንቐይር። እቶም ኣብ ኩርኳሕ ዘየቕስን መዓርፎ ዘለና ድማ ብንቕሓት ንበራበር። ንምሉእ ምስትምቓር እዛ ንሎሚ ሓሪናያ ክነስተማቕራ ዝጸናሕና ደርፊ ምሉእ ትሕዝቶኣ ቀጺሉ ኣሎ። ኣብ ዝመጽእ ግዜ ምስ ካልእ ተመሳሳሊ ትሕዝቶ ክሳብ እንራኸብ፣ ኣብ ዘዘለኹሞ ሰሰናዩ ዝምነየልኩም ሓውኹም ማቴዎስ ኣብርሃ ካብ ኣስመራ እየ። ሰላም ወሰናይ። ቱፋ ዘይቐብር ዘሪጉ ሕንዛ፣ ሸኻ ዘይነግስ መጥፍእ ቃንዛ፣ ሕቖኦም ዘየዘክር ጀጋኑ ደቃ፣ ተወሊደላ ምባል የብሉን ዳጓ። ቱፋ ዘይቐብር ዘሪጉ ሕንዛ፣ ሸኻ ዘይነግስ መጥፍእ ቃንዛ፣ ሕቖኦም ዘየዘክር ጀጋኑ ደቃ፣ ተወሊደላ ምባል የብሉን ዳጓ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቅላጽምና ነልዕል ከይበልና። ሓሊብ ኣልቦ እዩ ዝኣሰሰ፣ ኣይጎምትን ቅጫ ዝሓረሰ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ንደዉ ከም ዝሞተ። ሓሊብ ኣልቦ እዩ ዝኣንሰሰ፣ ኣይጎምትን ቅጫ ዝሓረሰ። ቱፋ ዘይቐብር ዘሪጉ ሕንዛ፣ ሸኻ ዘይነግስ መጥፍእ ቃንዛ፣ ሕቖኦም ዘየእተዊ ጀጋኑ ደቃ፣ ተወሊደላ ምባል የብሉን ዳጓ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቅላጽምና ነልዕል ዕንኒ ከይበልና። ሓሊብ ኣልቦ እዩ ዝኣንሰሰ፣ ኣይጎምትን ቅጫ ዝሓረሰ። ሽደን ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ ኮታ ዘይመከተ፣ ታሪኽ ኣልቦ እዩ ንደሙ ከም ዝሞተ፣ ሓሊብ ኣልቦ እዩ ዘይኣዘዘ፣ ኣይጎሚትን ናቒካ ዝሓረሰ። ዱፋ ዘይነብር ገሪቡ ሒዛ፣ ሸኻ ዘይነቅስ ዝኸድፍ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳጓ፣ ተወሊደላ ምባል የብሉን ዳጓ፣ ተወሊደላ ምባል የብሉን ዳጓ፣ ተወሊደላ ምባል የብሉን ዳጓ፣ ተወሊደላ ምባል የብሉን።